Hello everyone, this is Let's Speak English with me, Habteab Woldekarios, the most natural and practical way of learning English. እዚ መደብ ትምህርቲ ቋንቋ እንግሊዝ ንጀመርቲ ተዛረብቲ ትግርኛ እዩ። ሎሚ ካብቲ ቅድሚ ሕጂ ብተኸታታሊ ክነቕርቦ ዝጸናሕና ናይ ምዝራብ ዓቕምና ወይ ሓሳብና ናይ ምግላጽ ዓቕሚ ዘዕቢ ስፒኪንግ ዝብል ለሰንስ ወይ ከዓ ቪድዮታት ናብ ሪዲንግ፣ ራይቲንግ ኤንድ ቮካቡላሪ ቢልዲንግ፣ ናብ ናይ ንባብ፣ ንምጽሓፍ ዓቕሚ ከምኡውን ናይ ቃላት ዓቕምና ኣብ ምዕባይ ኣድሂብና ክንሰርሕ ኢና። ሎም መዓልቲ መጀመርያ ኣብ ሪዲንግ ስኪልስ ዝረሃበ ቪድዮ ሒዘልኩም ቀሪበ ኣለኹ። ሪዲንግ ስፒድ፣ ቅልጣፈ ንባብ። ናይ ንባብ ቅልጣፈኻ ብሓሙሽተ ዕጽፊ ከተዕቢ ትኽእል ኢኻ። ናይ ንባብ ቅልጣፈኻ ሓሙሽተ ዕጽፊ ዝቐልጠፈ ክኸውን ይከኣል እዩ ጥራሕ ዘይኮነ ኣዝዩ ቀሊል እዩ። እዚ ኸዓ ኣነ ዝብሎ ዘለኹ ዘይኮነ ብዙሓት ክኢላታት ብተደጋጋሚ ብዝገበሮ መጽናዕቲ ብዙሕ ሰብ፣ እቲ ዝበዝሕ ሰብ ኣብ ናይ ንባብ ቅልጣፈ ወይ ኣብ ናይ ንባብ ዓቕሙ ተወሳኺ ስልጠና ከም ዘድልዮ፣ ብሓደ ሓጺር ናይ 2 ወርሒ ናይ 3 ወርሒ ስልጠናን ልምምድን ከዓ ስጋዕ ሓሙሽተ ዕጽፊ ከዕብዮ ከም ዝኽእል ኣረጋጊጾም እዮም። ብዙሓት ሰባት ፈተና ቀሊል ነይሩ ግን ግዜ ሓጺሩኒ ክብሉ ሰሚዕና ኣለና። ወይ ሰሚዕካ ኣለኻ ወይ ባዕልኻ እውን ኣብ ገለ ፈተና ኢልካ ኣለኻ። ብርግጽ ነቲ ኣነ ብዙሕ ግዜ ኣጋጢሙኒ ኣሎ። It's not the time, it's your reading speed. እቲ ሓቂ ግን ናይቲ ፈተና ግዜ ሓጺሩ ዘይኮነ ናይ ኣናብባ ቅልጣፈና ከምቲ ዝድለ ስለ ዘይኮነ እዩ። ንባብ መጀመርያ ንመሃሮ ኣብ መባእታ እዩ ክንጅምር ከለና ትምህርቲ። ኣብቲ እዋን እቲ ኸዓ ፊደል ብፊደል፣ ድምፂ ብድምፂ፣ እዚ፣ መ፣ ፅ እንዳበልና ንመሃሮ እቲ ቤዚክ ትምህርቲ እዩ። ድሕሪኡ ካልኣይ ግዜ ስልጠና ንወስድ ኢና። በዚ ሕጂ ዝግበር ዘሎ መጽናዕቲ ግን ኣብቲ መባእታ ዝተምሃርካዮ ናይ ንባብ ትምህርቲ እኹል ከም ዘይኮነ ወይ ኣብ ካልኣይ ደረጃ ወይ ኣብ ናይ ዩኒቨርሲቲ ደረጃ ፍሉይ ናይ ሪዲንግ ስፒድ ትምህርቲ ክወሃብ ከም ዝግብኦ ግን ክወሃብ ከም ዘይጸንሐ፣ ነዚ እዩ ብናይ ድምፂ ቪድዮ፣ ብዝተፈላለየ ቪድዮታት፣ ናይ ስእሊ ቪድዮታት፣ ብዝተፈላለየ ናይ ሪዲንግ ስፒድ ዝብል ኮርስ ዝቐርብ ዘሎ ኣብዚ እዋን እዚ ብብዝሒ ዝወሃብ ትምህርቲ ኮይኑ ኣሎ። ምኽንያቱ ኣብቲ ንቡር ቤት ትምህርቲ እቲ ናይ ሪዲንግ ስፒድ ትምህርቲ ኣይጸንሐን። ናብቲ ኣብ ፈተናታት ዝወሃብ ርእይቶ ንምምጻእ፣ ፈተና ቀሊል ነይሩ ግን ግዜ ሓጺሩ ዝበሃል ነገር፣ እቲ ግዜ ምናልባት ኣብ ተራ ቤት ትምህርቲ ክሓጽር ይኽእል እዩ። ሓደ መምህር ዝረኸቦ ፓሴጅ ወይ ዝረኸቦ ዝንበብ ቀሪቡ፣ ሕቶ ብዝመሰሎ ኣዳልው ኣቢሉ ዘቕርቦ ዓይነት ፈተና ክኸውን ይኽእል። ስለዚ እቲ ዝህቦ ግዜ ወይ ይነውሕ ወይ ይሓጽር። ኣብቲ ኢንተርናሽናል ዝበሃል ኤግዛምስ ከም በዓል IELTS፣ International English Language Testing System፣ TOEFL፣ First Certificate፣ SAT፣ SAT Scholastic Assessment Test ናይ ኣሜሪካ ዝወሃብ ንደቂ 16 እስካብ 19 ዕድመ ዘለዉ ሰባት እዩ። ኣብ ከምዚ ዓይነት ኢንተርናሽናል ኤግዛሚኔሽንስ እቲ ግዜ ዋላ ብሰከንድ ተዓቂኑ እቲ ፓሴጅ፣ እቲ ዝንበብ ነገር ክንደይ ቃላት ኣለዎ፣ እቶም ኣብዚ ደረጃ ዘለዉ ሰባት ናይ ንባብ ቅልጣፈኦም ክንደይ ክኸውን ኣለዎ ተባሂሉ ብጽጹይ ተጸኒዑ ዝወሃብ እዩ። ስለዚ ግዜ ሓጺሩ ዝበሃል ነገር የለን። ኣብዚ እንተ ደኣ ግዜ ሓጺሩና፣ እቲ ግዜ ዝሓጽረና ዘሎ ቅልጣፈ ናይ ንባብና ወይ ዓቕሚ ናይ ንባብና ትሒቱ ወይ ካብቲ ክኾኖ ዝግባእ ንታሕቲ ኮይኑ ስለ ዘሎ ጥራሕ እዩ። ስለዚ ሎም መዓልቲ ኣብ ሪዲንግ ስፒድ ኣድሂብና ትምህርትን ልምምድን ክንወስድ ኢና። ኣቨሬጅ ዝበሃል ደረጃ ናይ ቅልጣፈ ንባብ ኣሎ። ኣቨሬጅ ሪዲንግ ስፒድ ዝበሃል ነገር ኣሎ። እቲ ኣቨሬጅ ሪዲንግ ስፒድ 250 ቃላት ኣብ ደቂቕ፣ 250 words per minute። ሕጂ ካብቲ ኣቨሬጅ ኣዝዩ ዝለዓለ ዓቕሚ ዘለዎም ብተፈጥሮ ወይ ናቹራል ክኸውን ይኽእል ወይ ፍሉይ ትሬኒንግ ወሲዶም ሰባት ኣለዉ። ንኣብነት እቲ ዝቐልጠፈ ዝበሃል ኣብ ዓለም፣ the fastest reader in the world፣ ሃዋርድ ስቴፈን ቤንግ ዝበሃል፣ he can read 80 pages per minute፣ 80 ገጽ per minute። ዋላ ክትኣምኖ ቁሩብ ዘጸግመካ ዓይነት እዩ። እዚ ግን ኣብ ብዙሕ ኢንተርቪውስ ቀሪቡ፣ ብዙሕ ተሓቲቱ፣ ኣብ ብዙሕ ጽሑፋት ወጺኡ። ስለዚ ምስ ብዙሓት ጋዜጠኛታት ተዘራሪቡ፣ ከመይ ኢሉ ከም ኮይኑ ብዙሕ መግለጺ ዝህቦ ነገራት ኣለዎ። ስለዚ ሓቂ እዩ፣ 80 pages per minute። እቲ ኣቨሬጅ ግን 250 words per minute እዩ ንብል ኣለና። ካብ ኣቨሬጅ ንላዕሊ ዝኾኑ ኣዝዮም ብዙሓት ሰባት ኣለዉ። ንኣብነት ኣብ መጽናዕቲ ናይ ኣፍሪቃ መራሕቲ ወይ ናይ ክረክብ ኣይከኣልኩን፣ ግን ናይ ኣሜሪካ መራሕቲ ጆን ኤፍ ኬነዲ 1200 words 1200 words per minute ነይሩ ቅልጣፊኡ፣ ናቹራል ቅልጣፊኡ። ናይ ጂም ካርተር፣ ጂሚ ካርተር መበል 39 ፕሬዚደንት ነበረ፣ 2000 ቃላት፣ 2000 words per minute፣ ኣዝዩ ቅልጡፍ ነይሩ። እዚ ምስዚኣቶም ተኣሰር ዝጀመረ መፅናዕትን ኣሎ። ሪዲንግ ስፒድ ክንድዚ ቃላት ይኹን ከልና ግን ብውሕዱ 95 ሚእታዊት ነቲ ተንብቦ ዘለኻ እንዳተረዳእካ ተንብቦ። ሪዲንግ ስለ ሪዲንግ፣ ምንባብ ስለ ምንባብ ስኢሉ ቅልጣፈ ጥራሕ ተኮይኑ እንድሕር ዘይርዳእካ ኣሎ ሪዲንግ ስፒድ ኣይበሃልን እዩ። ሪዲንግ ስፒድ ኢልና ናትና ከም ዓቐን ንሕዞ በቲ ስፒድ እቲ እንዳንበብና፣ በቲ ቅልጣፈ እቲ እንዳንበብና ብውሕዱ 95 ሚእታዊት ሪቴን ናይ ምግባር ወይ ናይ ምርዳእ፣ ካብቲ ዘንበብናዮ ታሕትና ክንምልስ ናይ ምኽኣል ዓቕሚ እንተልዩ ጥራሕ እቲ ሪዲንግ ስፒድ ከም ሓደ ሬከርድ ክንሕዞ ንኽእል። ስለዚ እቲ ኣቨሬጅ 250 words per minute ኮይኑ ብዙሓት ሰባት ከዓ ስጋዕ 1000፣ 1200፣ 2000 ቃላት ኣዝዩ ካብኡ ንላዕሊ ሪዲንግ ስፒድ ተልዮም እንተወሓደ ናብቲ ኣቨሬጅ ንክመፅእ እንታይ ክንገብር ኣለና ናብ ዝብል ሕቶ ኢና ክንኣቱ። We need to retrain ourselves። ካብቲ ኣብ መባእታ ትምህርቲ ክንኣቱ ከለና ድምፂ ብድምፂ፣ ፊደል ብፊደል፣ ትግርኛ ተኮይና ኣብነት ኣቐዲማ እዚ፣ መ፣ ፅ፣ ሓ፣ ፍ እንዳበልና ፊደል ብፊደል ዝተምሃርናዮ ናይ ምንባብ ክእለት ካብኡ ወፂና ካልእ ዓይነት ናይ ምንባብ ክእለት ከነማዕብል ወይ ክንመሃር ኣለና። እዚ ከዓ ኣብ ሓፂር ኣዋርሕ ወሲድካ ወይ ተለማሚድካ ኣብቲ ዝድለ ቅልጣፈ ናይ ንባብ ምብፃሕ ዝከኣል እዩ። ሕጂ ምስ ንባብ ዝተሓሓዝ ሪዲንግ ስኪል ወይ ሪዲንግ ስፒድ ከማዕብል ዝኽእል፣ ከዕቢ ዝኽእል ትሬኒንግ ክንወስድ እንተኮይንና ድሕሪ ናይ ሓደ ወርሒ ወይ ናይ ክልተ ወርሒ ትሬኒንግ ማዕረ ክንደይ ዓቢና ክንፈልጥ እውን ኣፀጋሚ ክኸውን እዩ። ምክንያቱ ናይ ሕጂ ሪዲንግ ስፒድ ናትና ኣይንፈልጦ ኢና። ስለዚ ቅድሚ ነዛ ቪድዮ እዚኣ ምርኣይና ኣብዛ ደረጃ እዚኣ ነዛ ቪድዮ ደው ኣቢልና መጀመርያ ናይ ንባብ ቅልጣፈና እንታይ እዩ፣ ክንደይ እዩ? 100 words per minute፣ 200 words per minute፣ 500 words per minute፣ ናቹራል ቅልጡፋት እውን ክኸውን ንኽእል ኢና። ክንደይ ምዃኑ መጀመርያ ከነራግፅ ኣለና። ካብኡ ኢና ክንብገስ ዘለና። ድሕሪ ናይ ወርሒ ስልጠና ሽዑ ሪዲንግ ስፒድ ናትና ካበይ ናበይ ደይቡ ኢልና ብትኽክል ክንርኢ ምእንቲ ክንክእል። ስለዚ what do we do? እንታይ ንገብር? ናምበር 1፣ ሓደ ዝንበብ መፅሓፍ ቀርብ። ነዚ ቪድዮ እዚ ደው ኣቢልና ማለት እዩ። ሓደ ዝንበብ መፅሓፍ ኣዳሊና ክልተ ገፅ ሰለስተ ገፅ ከነንብቦ ዘለና ንምረፅ፣ ምስ ናትና ደረጃ ዝኸይድ። ኣብታ ከነንብባ ዘዳለናያ ፅሕፍቲ ኣብ ሓደ ገፅ ክንደይ ቃላት ከም ዘሎ ምቑፃር። ሕጂ ገፅ ሙሉእ ሓደ ብሓደ ቃላት ምቑፃር ዝከኣል ኣይኮነን። እንታይ ንገብር ግን ቀዳመይቲ መስመር ክንደይ ቃላት ኣለዋ ንቆፅር። ንኣብነት ትሽዓተ ቃላት ኣለዋ። ኣብ ማእኸል ስግር ኢልና ካልእ መስመር ንቆፅር፣ 10። ኣብ ታሕቲ ንቆፅር፣ 11 ንረክብ ንኣብነት። ስለዚ ትሽዓተ፣ 10፣ 11 ኮይኑ ኦን ኣቨሬጅ 10 ቃላት ኣለዋ ሓንቲ መስመር። ሽዑ እታ ገፅ ክንደይ መስመር ከም ዘለዋ ከዓ ንቆፅር። ንኣብነት 15 መስመር ተልዋ 10 ስራሕ 15 150 ኣለዋ፣ 150 ቃላት። ስለዚ ኣብ ሓደ ገፅ 150 ቃላት ኣለዋ፣ ኣብ ክልተ ገፅ 300 ንኣብነት። እታ ከነንብባ ዝቐረብናያ ማለት እዩ። እዚ ምስ ገበርና ክንደይ ቃላት ከም ዘሎ ምስ ፈለጥና፣ ካልኣይ ኣብ ሞባይል ክሎክ ዝብል ኣፕሊኬሽን ኣሎ። ክሎክ ንዑ ክሊክ ምስ ገበርና ብሰዓት ብደቂቕን ብሰከንድን ግዜ ብትኽክል ክዕቅን ዝኽእል ኣፕሊኬሽን እዩ። ስለዚ ነታ ንንባብ ዝቐረብናያ ፅሕፍቲ ነታ 300 ገፅ ዝኾነት ንኣብነት ልክዕ ከነንብብ ክንጅምር ከለና ነታ ክሎክ ስታርት ንብላ፣ ልክዕ ክንውድእ ከለና ከዓ ስቶፕ ንገብራ፣ ደው ነብላ። ስለዚ ነተን 300 ገፅ ኣብ ክንደይ ደቂቕ ወዲእናየን? እንድሕር ኣብ ሓንቲ ደቂቕ ወዲእናየን ንኣብነት 300 ገፅ፣ I mean 300 ቃላት ኣብ ክልተ ገፅ ዘሎ ኣብ ሓንቲ ደቂቕ ወዲእናያ 300 words per minute ትኸውን ኣሎ ስፒድ ናትና። ኣብ ክልተ ደቂቕ ወዲእናዮ ነተን 300 ንክልተ መቒልና 150 ይመፅእ። ስለዚ 150 words per minute ትኸውን ኣሎ ኣብ ደቂቕ። ድሕሪ ሰለስተ ደቂቕ ወዲእናዮ ከዓ ነተን 300 ንሰለስተ ንመቕላ 100 words per minute ትኸውን ኣሎ። ስለዚ በዚ ኣገባብ ብትኽክል ዓቂንና ናትና ናይ ሪዲንግ ስፒድ ክንደይ ምዃኑ ነረጋግፅ። እዚኣ እያ ተቐዳመይቲ። እዚ ምስ ሓዝና ሽዑ ነዚ ዝመፅእ ዘሎ ክልተ ወርሒ ንገብሮ ልምምዳት ነቲ ሪዲንግ ስፒድ ናትና ካብቲ ሕጂ ዘለዎ ናበይ ከም ንብፅሖ ምዕቃን ኣይከሸግረናን እዩ ማለት እዩ። ስለዚ ንጀምር። What to do? እንታይ ኢና ክንገብር? ክልተ ነገራት። ቀዳማይ ኣናባብባና ስለምንታይ ይዝሕል፣ ስለምንታይ ቀስ ዝበለ ይኸውን ክንዛረብ ኢና። ድሕሪኡ ብኸመይ ከ ክነዕብዮ ንኽእል ናብዚ ከይድና። Number 1, don't focus your eyes on the word you are reading. ከምቲ ቀዲመ ዝበልክዎ ኣብ መባእታ ክንመሃር ከለና ቃል ብቓል ድምፂ ብድምፂ ኢና ነንብብ፣ ነቲ ከምኡ ኢና ተማሂርና። ስለዚ ዓይንና ኣብታ ነንብባ ቃል ፎከስ ክኸውን ወይ ትከል ንዓ ነንብባ፣ ድሕሪኡ ካብ ኣልዒልና ዓይንና ናብታ ትቕፅል ቃል ንወስዶ። ስለዚ ሓደ ቃል ብሓደ ቃል ኣብ መንጎ ግዜ እንዳወሰድና ከምቲ ዓንቱ ዝበልክዎ እዚ መፅሓፍ እዚ እንዳበልና ዓይንና ካብ ሓንቲ ቃል ናብቲ ሓንቲ ቃል ስጋዕ ትስግር ግዜ ንወስድ። እዚ እቲ ቀዳማይ ፀገም። ስለዚ ሪትሬን ክንከውን ዘለና ካልኣይ ሻዕ ካልእ ስልጠና ክንወስድ ዘለና ነዚ ንምእራም እዩ። ምክንያቱ ዓይንና መልሓስናን ኣብ ሓደ ነጥቢ ይኮነን ክኸውን ዘለዎ። ነታ ቀዳመይቲ ቃል ድምፅና ወይ ብኣፍና ክንብላ ክንክእል ከለና ዓይንና ናብታ ትቕፅል ቃል ቀልጢፉ ክሰግር ኣለዎ። ስለዚ ናይ ዓይንና ስፓን ንብሎ እዩ። ክንደይ ዝኣክል ይሽፍን? ኣብ ሓንቲ ቃል ድዩ ዝጥምት ወላ ንክልተ ቃላት ድዩ ብሓንሳብ ክጥምት ወላ ሰለስተ ቃላት? እቶም ዓበይቲ ክኢላታት ንኣብነት ጋዜጠኛታት ተሪእና ሰጋእ ከይበሉ ዘንብቡ ከንብቡ ከለዉ እቲ ብኣፎም ዝብሎ ዘለዉ እቲ ብዓይኖም ጥምቶ ዘለዎም በበይኑ እዩ። ዓይኖም ቅድሚ ኣፎም ኣፀቢቑ ቀዲሙ ዝኸይድ። ሓንቲ ቃል እንዳበልዋ ከለዉ ዓይኖም ግን ነተን ዝቕፅላ ሰለስተ ኣርባዕተ ቃል ድሮ ሪኦመን ኣለዉ። ዓቕሞም እንዳዓበየ ምስ ከደ ከዓኒ ነቲ ዝቕፅል ላይን ሙሉእ መስመር ሙሉእ ብሙሉእ ሪኦም ኣለዉ። ልክዕ ከም ስእሊ ስኢሎም ኣለዉ። ስለዚ ዓይኖም ኣብ ቀዳማይ መስመር ከንብብ ከሎ ወይ ብድምፂ ኣፎም ኣብ ቀዳማይ መስመር ከንብብ ከሎ ዓይኖም ድሮ ኣብ ካልኣይ መስመር ሰጊሩ ብሙሉእ ይስእል ኣሎ። ስለዚ ዓይንና ቀቅድሚ ኣፍና ዝኸደሉ ኩነታት ምፍጣር እዩ። እዚ እቲ ቀዳማይ ትሬኒንግ። ካልእ ነዚ ክሕግዘና ዝኽእል ብዙሓት ክኢላታት ዝሰማምዕሉ ኣፃብዕትካ ምጥቃም። ኣፃብዕትና ተጠቒምና ኣፃብዕትና ብቕልጣፈ እንዳቐደመና ከም ዝኸይድ፣ ስለዚ ዓይንና ምስ ኣፃብዕትና ከም ዝኸይድ ዓይንና ኣብቲ ነንብቦ ዘለና ዘይኮነስ ኣብቲ ቀፂሉ ዘሎ ቃላት። እዚ ልምምድ እዚ እንተ ደኣ ወሲድና ሕጂ ዓይንና ኣብቲ ሓንቲ ቃል ትከል ኣብ ፍሬዝስ ቃል ዝበሃል ንኣብነት ቢዩቲፉል ሓንቲ ቃል እያ። The beautiful building ሓደ ፍሬዝ እዩ። The beautiful building is on the other side ሓደ ሰንተንስ እዩ። ሕጂ ናይ ዓይንና ስፓን ወይ ክሽፍኖ ዝኽእል ስፍሓት ኣብ ክንዲ ሓንቲ ቃል ክልተ ቃል፣ ኣብ ክንዲ ክልተ ቃል ሰለስተ ቃል እናኾነ ወይ ፍሬዝ ብሓንሳብ ጠሚቱ ብሓንሳብ ክንብብ ዝኽእለሉ ዓቕሚ እንዳጥረና ንኸይድ። እዚ ክንገብር ግን ዓይንና ቅድሚ ኣፍና እንዳቐደመ ክኸይድ ዝኽእለሉ ባይታ በፃብዕትና እንዳሓገዝና፣ በፃብዕትና ነቲ ነንብቦ ዘለና እንዳመልከትና፣ ኣፃብዕትና ቀዲሙና እንዳኸደ ዓይንና ካብ ኣፍና ዝቐድመሉ መገዲ። እታ ነንብባ ዘለና the beautiful building ክብል ከለኹ ብኣፈይ ዓይነይ ግን ነቲ ድሕሪኣ ዘሎ ሓረጋት ጠሚትዎ ከም ዝፀንሕ። ስለዚ ኣብ መንጎ ቃላት ጋፕ እንዳገበርና እንዳዓረፍና ዘይኮነ this is a እንዳበልና ዘይኮነ this ክንብል ከለና ዓይንና ድሮ ነቲ ዝቕፅል ዘሎ ርእይዎ ስለ ዝፀንሕ in a flow ብዘይምቁራፅ this is a ክንቅፅል ክንክእል። ስለዚ ተቐዳመይቲ ትሬኒንግ ዓይንናን ኣፍናን ኣብ ሪዲንግ ብሓደ ይከይድን። እቶም ኣዝዮም ክኢላታት ዝበሃሉ እዚ ዓቕሞም። ንኣብነት ጋዜጠኛታት ሸውዓተ ሸሞንተ ዝንበብ ወረቓቕቲ ሒዞም የንብቡ እንድሕር ኣለዉ፣ ብዙሕ ግዜ እንድሕር ኣስተውዒልና ኣለዎም፣ ነታ ቀዳመይቲ ገፅ ኣንቢቦም ክብሉ ኣብ መወዳእታ ገፅ ክብሉ ከለዉ ክልተ መስመር ክተርፎም ከሎ እዩ ዳርጋ ዝግንፅሎም። ምክንያቱ ብዓይኖም ኦልሬዲ ሪኦም ኣለዉ። ነዚ ኸ እዮም ነታ ወረቐት ክግንፅሎ ከለዉ ካብ ንባብ ደው ኣይብሉን እዮም። ኣፎም ስቲል ይቕፅል፣ ምክንያቱ እታ ናይ መወዳእታ መስመር ድሮ ብዓይኖም ስኢሎም ኣለዉ፣ ወላ ኣይበልዋን። ንዓ ስጋዕ ዝብሉ ኢዶም እንዳገንፀሉ ከለዉ ኣብቲ ካልኣይ ገፅ ብዘይ ገለ ጋፕ፣ ብዘይ ገለ ዕንቅፋት ስቕ ኢሎም ይቕፅሉ። ፍሎው ዘይብሉ ወይ ዕረፍቲ ዘይብሉ ብሓንሳእ ኣብ ሓደ ገፅ የንብቡ ከም ዘለዉ ክቕፅሉ ይኽእሉ። እዚ ዘኽእሎም ዓይኖም ኩሉ ግዜ ቅድሚ እቲ ኣፎም ዝብሎ ዘሎ ቀፂሉ ዘሎ ቃላት ሙሉእ ስኢልዎ ስለ ዝፀንሕ። ዓቕምና እንዳዓበየ ትኸይድ እንድሕር ብዙሕ ተለማሚድናዮ፣ መጀመርያ ሓንቲ ቃል እንዳንበብና ዓይንና ግን ናብታ ትቕፅል ቃል ቀልጢፉ ንህና ምስጋር። ድሓር እንዳዓበየ ምስ ከደ ግን ናብታ ትቕፅል ቃል ዘይኮነ ናብቲ ዝቕፅል ኣርባዕተ ሓሙሽተ ቃላት፣ ናብቲ ዝቕፅል ሙሉእ ሰንተንስ ሓሊፉ ክፀንሕ ዓይንና። ስለዚ ድምፅና ከዓ ብዘይ ምቁልላፍ ወይ ብዘይ ዕንቅፋት ብፅቡቕ ፍሎው ክኸይድ ይኽእል ማለት እዩ። እዚ እዩ እቲ ናይ እቲ ሓድሽ ትሬኒንግ። ነዚ ግን ግዜ ወሲድካ ምልማድ ስለ ዘድልዮ እንታይ ንገብር ርኢና። ሕጂ ናብታ ቀዳመይቲ ልምምድ ንከይድና። Reading speed for beginners. Exercise 1. Read the sentence as fast as you can. ሕጂ 30 ሕቶታት ኣለዋ። ነዘን ሕቶታት እዚአን ከተንብቦን ከለኹም እቲ ዝወሃበኩም ግዜ ኣዝዩ ውሱን እዩ። You will have limited time. እታ ሰንተንስ ኣብ ስክሪን ክትቅልቀልን ክትጠፍእን ኣዝዩ ውሱን ግዜ ጥራሕ ክወሃባ። ስለዚ ቀልጢፍና ተዘይንቢብናዮ ከየንበብናዮ ክትቅፅል እያ፣ ክትሓልፍ እያ ወይ ክትጠፍእ እያ። ስለዚ ማዕረ ክንደይ ቀልጢፍና ንንብብ ናይ መጀመርያ ልምድና እዚ ክኸውን እዩ። ንሰንተንስ በብዝመፅኦ ብዝተኻእለና መጠን ቀልጢፍና ከነንብቦ ንፈትን። ናይ መጀመርያ ሰንተንስ ሕቶታት እየን ኩለን፣ ድሓር ሕቶ ምስ መልሰን እንዳረኣና ከይድና። So let's start exercise 1. You have a very limited time, so read as fast as you can, as quick as you can. እተን ሰንተንስስ ከየንበብናየን ገገዲፍና ንኸዳ ተለና ወይ ቅድሚ ምንባብና ይጠፍእ እንድሕር ሃልዩ፣ ጌና እቲ ናይ ቅልጣፈ ከምቲ ዝድለ የለን ማለት እዩ። ነቲ ኤክሰርሳይስ ደጋጊምና ፕራክቲስ ንገብሮ ኣለና። እታ ሰንተንስ ኣብ ስክሪን ምስ መፀት ቅድሚ ምጥፋኣ ሙሉእ ሙሉእ ክነንባ ስጋዕ ንኽእል እንዳደገምና ምልምማድ እዩ። Okay, exercise 2. እዚ ካልኣይ ንገብሮ ልምምድ፣ read before me. ኣነ ከንብበን እየ። ቅድሚ ኣነ ምንባበይ ግን ኣብ ስክሪን ክወፅእ እየ። ስለዚ ኣብ ስክሪን ምስ ተቐልቀለት ሓንቲ ሰንተንስ ተንብብዋ፣ ኣነ ከዓ ቀፂለ ከንብባ እየ። ኣብ ስክሪን ድሕሪ ምውፃኣ ቅድሚ ኣነ ምንባበይ ኣብ ደላ እዋን ክተንብብዋ ኣለኩም። ከየንበብኩም ኣቐዲመኩም እንተ ደኣ ኣነ ኣትየ ገና በቲ ዝድለ ቅልጣፈ ተንብቡ ኣለኹም ማለት እዩ። ስለዚ ኣብ ስክሪን ክትቅልቀል እያ፣ ድሕሪ ፅንሕ ኢላ ኣነ ከንብባ እየ። ኣብ መንጎ ግን ንዓትኩም ናይ ተንብብሉ ግዜ ሃበኩም። ስለዚ ቅድመይ ኣንቢብኩም ትውድኡ ኣለኩም ኩሉ ግዜ። እዚ ተዘይክኢልኩም እንዳደገምኩም ልክዕ ኣብቲ ሓፃር ግዜ ከተንብዋ ከም ትኽእሉ ምግባር እየ። So let's start. What's your name? Where do you live? Who do you live with? Do you have siblings? How many brothers and how many sisters do you have? Do you have a pet? Is your house big? How many rooms does it have? Do you have your own bedroom? Do you share your bedroom? Who do you share it with? How many bedrooms are there in your house? How many rooms are there in general? Which room is your favorite? Why do you like that room? Is the kitchen very big? Who cooks your meals? Is your mother a good cook? Does your father cook? How often does he cook? How many meals do you eat per day? Which one is your favorite meal? Do you like Italian food? Do you know any Asian food? Do you cook? What do you like cooking? What's your favorite food? Do you go out for meals? How often do you go out? Which restaurant is your favorite? Exercise 3. ሳልሳይ መለማመዲ። This is more of speaking. እዚ ናብ ስፒኪንግ ዝድሃበ እዩ። I will ask, you'll answer. Try to answer as quick as you can. What's your name? Where do you live? Who do you live with? Do you have siblings? How many brothers and how many sisters do you have? Do you have a pet? Is your house big? How many rooms does it have? Do you have your own bedroom? Do you share your bedroom? Who do you share it with? How many bedrooms are there in your house? How many rooms are there in general? Which room is your favorite? Why do you like that room? Is the kitchen very big? Who cooks your meals? Is your mother a good cook? Does your father cook? How often does he cook? How many meals do you eat per day? Which one is your favorite meal? Do you like Italian food? Do you know any Asian food? Do you cook? What do you like cooking? Now, just listen and compare with the answers you gave earlier. What's your name? My name is Tom. Where do you live? I live in Kampala. Who do you live with? I live with my family. Do you have siblings? Yes, I do. How many brothers and how many sisters do you have? I have three brothers and two sisters. Do you have a pet? No, I don't. Is your house big? Yes, it is. How many rooms does it have? It has six rooms. Do you have your own bedroom? Yes, I do. I have my own room. Do you share your bedroom? No, I don't. I don't share my bedroom. Do you share your bedroom? Yes, I do. Who do you share it with? I share it with my brother. How many bedrooms are there in your house? There are three bedrooms. How many rooms are there in general? There are six rooms. Which room is your favorite? My favorite room is the kitchen. Why do you like the kitchen? Because I like food. Which room is your favorite? My favorite room is the living room. Why do you like the living room? Because I like watching TV. Which room is your favorite? My favorite room is the study room. Why do you like the study room? Because I like reading books. Is the kitchen very big? Yes, it is. Who cooks your meals? My mom. My mom cooks our meals. Is your mother a good cook? Yes, she is. Does your father cook? Yes, he does. How often does he cook? He cooks like once a week. How many meals do you eat per day? Three. I eat three meals a day. Which one is your favorite meal? My favorite meal is breakfast. I like good breakfast. Do you like Italian food? Yes, I do. Do you know any Asian food? No, I don't. Do you cook? Yes, I do. What do you like cooking? I like cooking pasta. What's your favorite food? My favorite food is lentil soup. Do you go out for meals? Yes, I do. How often do you go out? Like once a week or once in 2 weeks. Which restaurant is your favorite? My favorite restaurant is Golden Fork. Exercise 4. Now we are going to read a story. It is Eritrean folklore. Read as quickly as you can. You have limited time. Don't pause the video. Try to read the paragraphs before they disappear. ስለዚ ሓንቲ ዛንታ ክነንብብ ኢና። ዛንታ በብፓራግራፍ ኣብ ስክሪን ክትመጽእ እያ። ምስ መጸት ቅድሚ ምጥፋኣ ከነንብባ ንኽእል ዶ ኣይንኽእልን? እዚ እውን ነቲ ቅልጣፌና ኣዝዩ ክደፍኦ እዩ። ኣንቢብና ከይወዳእናያ እንተ ደኣ ትጠፍእ ኣላ፣ ነታ ኤክሰርሳይዝ ክንደግማ ኣለና ማለት እዩ። እታ ፓራግራፍ ሙሉኣ ከየንበብናያ ትጠፍእ ተልያ፣ ቅልጣፌና ከምቲ ዝድለ የለን። ስለዚ እንዳደጋገምና ነታ ዛንታ ወይ ነፍሲ ወከፍ ፓራግራፍ ኣብታ ስክሪን ትረአ ቅድሚ ምጥፋኣ ኣንቢብና ክንውድኣ ንኽእለሉ ፕራክቲስ እዩ። ስለዚ ብኸም መልክዕ እታ ዛንታ ክነንብባ ኢና። Let's start. Here is the story. Exercise 5። ሕጂ ኣብዚ ልምምድ እዚ ነታ ኣቐዲምና ዘንበብናያ ዛንታ ኢና ክንንብብ። ግን ኣብ ስክሪን ዝወሃበና ግዜ ዝሓፀረ ክኸውን እዩ። ኣብታ ቀዳመይቲ እኹል ግዜ ወሃበና ነይሩ ከም መላመዲ። ሕጂ ግን እቲ ፓራግራፍ ኣብ ዝሓፀረ ግዜ ክጠፍእ እዩ። ስለዚ ካብቲ መጀመርያ ንላዕሊ ቀልጢፍካ ከተንብባ ትኽእል ዶ? ከይጠፍአ እንድሕር ከነንብቦ ክኢልና ፅቡቕ፣ እንተዘይክኢልና ግን እንዳደገምና ኣብታ ዝተዋሃበና ግዜ እታ ፅሕፍቲ ኣብ ስክሪን መፂኣ ስጋዕ ትጠፍእ ኣብ ዘላ ግዜ ቪድዮ ደው ከየበልና ማለት እዩ ኣንቢብና ክንውድኣ ኣለና። እንተዘይክኢልና you have to keep on practicing፣ እንዳደገምና እንዳደገምና ፕራክቲስ ምግባር ቅልጣፌና ምስታ ቪድዮ ዝኸይድ ክኸውን ክንሰርሕ ኢና። Well፣ እዚ ናይ መወዳእታ ኤክሰርሳይዝ ይኸውን። Let's go። Okay, how did it go? ከመይ ከይዱ? ኣብ ስክሪን ቅድሚ ጥፍኡ ከነንብቦ ክኢልና ዶ ኣይከኣልናን? ስለዚ ነዚ ኣብዛ ስክሪን እዚኣ ጥራሕ ኣይኮነ፣ ኣብ ካልእ መጻሕፍቲ እውን ነብስና ግዜ ባዕልና እንዳሃብና እንዳንበብና ክንላመዶ ንኽእል ኢና። እቲ ቀዳማይ ክፋል ንሪዲንግ ዝምልከት ኣብዚ ወዲአ ኣለኹ። ኣብ ዝቕጽል ናይ ራይቲንግ ፕራክቲስ ክህልወና እዩ፣ ከምኡ እውን ቮካቡላሪ ወይ ቃላት። ንባብና ክቕልጥፍ ተኾይኑ ንፈልጦ ቃላት ከንብብ ኣለና። ዘይንፈልጦ ቃል ከጋጥመና ከሎ ስጋዕ ንሪኦ ግዜ ክንወስድ ርግጽ እዩ። ስለዚ ናይ ቃላት ዓቕምና ምዕባይ ነቲ ናይ ንባብ ቅልጣፈና ይኹን ናይ ምርዳእ ዓቕምና ዋላ እውን ናይ ምዝራብ ዓቕምና ሓሳብና ናይ ምግላጽ ንኹሉ ስለ ዝሕግዝ ኣብ ቃላት ዘድሃበ ሰፊሕ ትምህርቲ ተዳልዩ ኣሎ፣ በብሰሙኑ ክቐርብ እዩ። ቤዚክሊ ምስታ Fluency and Accuracy ትብል ቪድዮ ቀሪባ ነይራ። ምስኣ ተኣሲሩ ዝመጸ እዩ። ኣብታ Fluency and Accuracy ትብል እቲ 40 50 ሽሕ ቃላት ኣብ ዲክሽነሪ ዘሎ ከም ዘየድልየና፣ ኣብቲ ኤቭሪደይ ኢንግሊሽ ዘድልየና 3000 ቃላት ጥራሕ ምዃኑ ጠቒሰ ነይረ። ነዚ ዝምልከት ብዙሓት ሰባት ክሓቱ ጸኒሖም። ኣነ ግን ነቲ 3000 ቃላት ከመይ ከም ዘቕርቦ ክሓስበሉ ስለ ዝጸናሕኩ ስጋዕ ሕጂ ኣይዳለወን። ሕጂ ግን ነቲ 3000 ቃላት ነተን ቀንዲ ካብኣተን በብ20 ወይ በብ30 ቃላት ኣብ ሓደ እዋን እናገበርና ኣደማምፀአን ትርጉመን ብኸመይ ንጥቀመለን ኣብ ዝተፈላለየ ሰንተንስ እንዳእተና ኣጠቓቕመን። ስለዚ ነተን ቃላት ከነለልየን ወይ ክንፈልጠን ጥራሕ ዘይኮነ ሙሉእ ሙሉእ ናትና ክንገብሮ፣ ክንዛረብ ከለና፣ ክንፅሕፍ ከለና፣ ክንሰምዕ ከለና ወይ ከነንብብ ከለና ኣብ ነንብቦ ነገር ከጋጥመና ከሎ ብትኽክል ከም ንርድአን። ስለዚ ሙሉእ ሙሉእ ናትና ጌርና ኣብቲ ናይ ምዝራብን ናይ ምፅሓፍ ንዓቕምና ክንጥቀመለን ከም ንኽእል ክንገብር ኢና። ስለዚ for today, that's all. Don't forget to like, subscribe and share. ኣብዚ እዋን እዚ ካብ ቅድም ንላዕሊ ኮመንትስ ከድልየና፣ ምክንያቱ ቃላት ምምሃር ቀሊል ነገር ኣይኮነን። ክውሰኽ እትደልይዎ ቃላት ወይ ኣብ ኣቀራርብኡ ክትርእይዎ እትደልዩ ነገራት እንተልዩ ዝያዳ ሓጋዚ ንክኸውን ኩሉ ዓይነት ርእይቶታት ክቕበል ሬዲ ኣለኹ። Thank you very much. Bye bye.